مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إنها ترادوت تقرب مدبيان لومي 4 جنبوت كلتا شحن 26 أبتي سلاماو زنبرة نايسوني دحر قطري اوان أب مأكل كتما لايبسيك جرمن زخون سب زي تتصبيون زسنبدن تسليم ني حدغان موتن دبنا انصلاليو اتوترو بمنقسقاس تمهارون بصحتن زدمقه غدناتات اتا ختما بقصبتن هندبتن ناب ناي رعدن چنقتن بايتا تقيرو كابتا عبي أغسطس بلاتس تبقيسا حنت عباي مكينا نتن اغرنياتات طرح استفقد غدنا حليفا ناب غريماي ششتراس سنتقا بمئتاو ناب تسلاماو حزب استاكبلو ماركت بلاتس قصا بنهري كتحنبب جميرا اتوم ابت خباب زنبرون عين مسخخر كم زغلصو اتا مكينا ابت تصبيب غدنا غريمايشه بزغرم فطنت مالت اب ساعات كاب 7 كسب 8 كيلومتر بزخون نهرياتون چفنيرا እዚ ድማ ኣብቲ ቦታ ንዝነበሩ ሰባት ንምእላይ ይኹን ንምህዳም ግዜ ዝህብ ኣይነበረን እቲ ዘሰንብድ ፍጻሜ ክልተ ናይ ሰብ ህይወት ክበልዕ እንከሎ ሰለስተ ሰባት ድማ ብከቢድ ቆሲሎም ኣብ መንጎ ህይወትን ሞትን ይሰሓጉለው ካልኦት ብዙሓት ሰባት እውን ዝተፈላለዩ ናይ ኣካል መጉዳእት ወሪድዎም እቲ ከባቢ ብናይ ኣምቡላንስ ድምፅን ብጭንቀት ዝናወፁ ሰባትን ተዋሒጡ ውዒሉ ድሕርቲ ዘስካሕክሕ ክልተ ከበድቲ ግጭታት እታ መኪና ደው ምስ በለት ፖሊስን ኣካላት ጸጥታን ነቲ ነዝገበን ዝፈጸመ ሰብ ኣብ ውሽጢ መኪና እንከሎ ብዘይ ዝኾነ ተቃውሞን ዕግርግርን ኣብ ትሕቲ ቁፅፅር ኣእትዮሞ እቲ ተጠርጣሪ ወዲ 33 ዓመት ጀርመናዊ ዜጋ ኮይኑ ኣብ ከባቢ ላይፕሲክ ዝነብር ምዃኑ ተፈሊጡሎ ኣብ መጀመርታ እቲ ኩነታት ብሓደጋ ዘጋጠመ ዲ ወላስ ብፍላጥ ዝተገብረ እዩ ንጹር ኣይነበረን ይኹን እምበር ድሕሪ ናይ ሰዓታት ምርመራን ትንተናን ላዕለዎት ሰበስልጣን እታ ከተማን ዞባ ዛክሰንን እቲ ፍጻመ ብፍላጥ ዝተገብረ ንዓይኒ የብለይ ስኒ የብለይ መጥቃዕቲ ወይ ኣሞክ ፋርት ምዃኑ ብወግዒ ኣዊጆም ዓቃቢት ሕጊ ክላውድያ ላውበ ከም ዝበለቶ እቲ ሰብኣይ ብክልተ ናይ ምቕታል ገበንን ካልኦት ተኸታተልቲ ናይ ምቕታል ፈተነታትን ክኽሰስ እዩ ክሳብ ሕጂ ኣብቲ ተግባር ዝተሳተፈ ካልእ ተወሳኺ ሰብ ከምዘየለ ዝተረጋገፀ ኮይኑ እቲ ገበን ምስ ፖለቲካዊ ይኹን ሃይማኖታዊ ግብረ ሽበራዊ መጥቃዕቲ ምትእስሳር ከም ዘለዎ ዘርኢ መርትዖታት ኣይተረኽበን እዚ ድማ ነቲ ፍጻመ ዝያዳ ዝሕዝንን ዘደንጹን ይገብሮ ከመይሲ ሓደ ውልቀ ሰብ ብዘይ ዝኾነ ጉህድ ምኽንያት ኣብ ልዕሊ ንጹሃን ሰላማውያን ሰባት ከምዚ ዝበለ ጭካነ ዝመልኦ ስጉምቲ ምውሳዱ ንመላእ እቲ ሃገር ዘሰንበደ ኮይኑሎ እቲ ዜና ምስ ተሰምዐ ናይቲ ዞባ ኣመሓዳሪ ወይ ሚኒስተር ፕሬዚደንት ሚካኤል ክሬችመር ስምዒቱ ክዓግት ኣይከኣለን እቲ ተግባር ዘይንገር ሓዘን ከም ዝፈጠረሉን ንመላእ እቲ ሕብረተሰብ ድማ ኣፎም ዘትሕዝ ምዃኑን ብምግላጽ ምስ ስድራ ቤት እቶም ግዳያትን እቶም ዝቆሰሉን ዘለዎ ናይ ድንጋጸ ስምዒቱ ኣርእዩ ብተመሳሳሊ ከንቲባ ላይፕሲክ ቡርክሃርድ ዩንግ ኣብ ዝሃቦ ጋዜጣዊ መግለጺ እቲ ኩነታት ክግለጽ ዘይከኣል ስምባደ ከም ዝፈጠረሎም ሓቢሩ ይኹን እምበር ኣብ መንጎት ጸሊም ፍጻመ ሓደ ተስፋ ዝህብ ነገር ነይሩ ንሱ ድማ ግብረ መልስቶም ኣብቲ ከባቢ ዝነበሩ ሰባትን ሓገዝቲ ኣካላትን እዩ ከንቲባ ዩንግን ሚኒስተር ፕሬዚደንትን ነቶም ብቕጽበት ንግዳያት ክረድኡ ዝጎየዩ ንፖሊስ ዝፀውዑን ንሓደጋ ዘቃለሉን ዜጋታት ዓብ ምስጋና ኣቕሪቦምሎም እዚ ድማ ኣብ ግዜ ጸበባ እቲ ሕብረተሰብ ዘለዎ ሓድነትን ምትሕግጋዝን ዘርኣየ እዩ እታ ኣብ ጥቓ እቲ ፍጻመ ዘጋጠመሉ ቦታ እትርከብ ታሪኻዊት ቤተክርስትያን ኒኮላይ ማዕጾኣ ንኹሎም እቶም ብስነ ኣእምሮ ዝተጎድኡ ክጽልዩን ክዕልሉን ዝደልዩ ሰባት ክፉት ብምግባር ናይ መጸናንዒ ማእከል ኮይናላ ሕጂ እታ ከተማ ትንፋሳ ክትመልስ ትፍትን እኳ እንተሃለወት እቲ በሰላ ግን ንነዊሕ እዋን ክቕጽል ምዃኑ ርዱ እዩ ሰበስልጣን ጸጥታ ብወገኖም ኩሉ ክግበር ዝግብኦ ምርመራታት ብዝለዓለ ጥንቃቐ ይቕጽልዎ ኣለዉ እቲ ተጠርጣሪ ስለምንታይ ነዚ ተግባር ፈጺምዎ ኣብ ድሕርቲ ብፍላጥ ዝተገብረ ናይ ዕብዳን መጥቃዕቲ እንታይ ዓይነት ናይ ኣእምሮ ይኹን ማሕበራዊ ምኽንያታት ኣለዉ ዝብሉ ሕቶታት ገና መልሲ ይጽበዩ ኣለዉ ጌዋንድ ሃውስ ዝተባህለ ሙዚቃዊ ምርኢት ዝካየደሉ ህንፃ ከተማ ላይፕሲክ ከም ናይ ደገፍ ማእከል ብምዃን ንግዳያትን ንኹሎምቶም ነቲ ዘሰንብድ ትርኢት ብዓይኖም ዝረኣዩ መሰኻኽርን ግቡእ ናይ ስነ ኣእምሮ ክንክን ንምሃብ ብዝለዓለ ዓቕሚ ይሰርሕ ኣሎ
እዚ ፍጻመ እዚ ንከተማ ላይፕሲግ ጥራሕ ዘይኮነ ንመላእ ጀርመን ዳግማይ ብዛዕባ ውሕስነት ህዝባዊ ቦታታትን እቲ ዝተፈላለየ መልክዕ ዝሕዝ ሰብ ዘይተጸበዮ ዓመፅን ግዜ ሂብካ ንምምርማሩ ዘገድድ ኮይኑሎ ኣብዚ ሕጂ እዋን ግን እቲ ዓብዪ ኣቓልቦ ኣብቶም ህይወቶም ዝሰኣኑ ንጹሃንን ኣብቶም ምስሞት ዝቃለሱ ዘለዉ ሕሙማንን ኮይኑ መላእ ህዝቢ ላይፕሲግ ብሓዘን ተዋሒጡ ጸጥታ ሰፊንዎ ይርከብ እዚ ሕጂ ኣብ ላይፕሲግ ዘጋጠመ ኣሰቃቂ ፍጻመ ነቲ ቅድሚ ሒደት ዓመታት ኣብ ከተማ ማግደቡርግ ጀርመን ዘጋጠመ ተመሳሳሊ ጸሊም ታሪክ ዳግማይ ዘዘኻኸረ ተረኽቦ ኮይኑሎ ኣብ ታሕሳስ 2022 እታ ብብርሃንን ሓጎስን በዓላት ተሰሊማ ዝነበረት ከተማ ማግደቡርግ ኣብ ሓደ ናይ ልደት ዕዳጋ ብዘጋጠመ ዘሰንብድ መጥቃዕቲ እያ ተናዊፃ ኣብቲ እዋንቲ ሓደ ስዑዳዊ ዜጋ ዝኾነ ሓኪም ብመኪንኡ ናብቲ ናይ ኣጋር ጎደናን ናይ በዓል ዕዳጋን ብምእታው ነቲ ሰላማዊ ህዝቢ ናብ ጭንቀትን ራዕድን ከም ዝኣቱ ቀሲብዎ ነይሩ እዚ ኣብ ማግደቡርግ ዘጋጠመ ፍጻመ ብፍላይ ሓደ ሰብኣዊ ህይወት ንምድሓን ቃል ዝኣተወ ሓኪም ከምዚ ዝበለ ተግባር ምፍጻሙ ንመላእ እታ ሃገርን ንሰሞያ ሕክምናን ዓብ ስምባደ እዩ ነይሩ ልክዕ ከምዚ ሕጂ ኣብ ላይፕሲግ ንሪኦ ዘለና ኣብ ማግደቡርግ እውን እቲ ሕቶ ስለምንታይ ዝብል ነይሩ እቲ ኣብ መንጎ ናይ ሓጎስ በዓላትን ሃንደበታዊ ሓደጋን ዝነበረ ፍልሊ ነቲ ሕብረተሰብ ንነዊሕ እዋን ክርብሾ ጸኒሑ እዩ ሕጂ ድማ ላይፕሲግ ነቲ ተመሳሳሊ ናይ ስምባደ ጽዋዕ ሰትዮላ እቲ ንማግደቡርግን ንላይፕሲግን ዘመሳሰል ታሪክ እቲ መጥቃዕቲ ብመን ይፈጸም ብዘይገድስ እቲ ዘስዕቦ በሰላን ቃንዛን ሓደ ምዃኑ እዩ እዞም ፍጻሜታት ዘዘኻኽሩና ነገር እንተሃለወ ሰላም ክሳብ ክንደይ ተነቃፊት ምዃናን ኣብ ከምዚ ዝበለ እዋናት ድማ እቲ ሕብረተሰብ ካብ ዝኾነ ግዜ ንላዕሊ ተደጋጊፉ ክቐውም ከም ዘለዎ እዩ ማግደቡርግ ካብቲ ጸሊም ታሪክ ተሲኣ ንግዳያታ ከም ዝዘከረት ላይፕሲግ እውን ሎሚ ነቲ ዘጋጠመ ከቢድ ፈተና ሰጊራ ብሓባር ንሰላምን ንህይወትን ዘለዋ ክብርን ጽንዓትን ከተመስክር እያ ጀርመን ኣብ ዝሓለፉ 10 ዓመታት ብተመሳሳሊ ኣገባብ ገለ ሰባት መካይን ከም መሳርሒ ሞት ዝተጠቕምሉ ኣሰቃቂ ፍጻሜታት ክትሰግር ግድን ኮይኑዋ ነይሩ እቲ ኣዝዩ ዘሕዝንን ካብ ዝኽሪ መላእ ዓለም ዘይጠፍእን መጥቃዕቲ ኣብ ታሕሳስ 2016 ኣብ ከተማ በርሊን ኣብ ዝርከብ ናይ ልደት ዕዳጋ ዘጋጠመ መጥቃዕቲ እዩ ኣብቲ እዋንቲ ሓንቲ ዓባይ መኪና ዝሓዘ ሰብ ናብቶም ንበዓል ተኣኪቦም ዝነበሩ ህዝቢ ብምእታው ን13 ሰባት ክቐትል እንከሎ ንኣማኢት ድማ ኣካላውን ስነ-ኣእምሮውን በሰላ ሓዲጉሎም ካብዚ ብተወሳኺ እቲ ኣብ 2020 ኣብ ከተማ ትሬር ዘጋጠመ ፍጻመ እውን ምዝ ናይ ላይፕሲግ ኣዝዩ ዝመሳሰል እዩ ሓደ ውልቀ ሰብ ብመኪና ናብቲ ንኣጋር ጥራሕ ዝተፈቐደ ቦታ ብምእታው ን5 ሰባት ቀቲሉ ነይሩ እቲ ፍጻመ ኣብቲ እዋንቲ እውን ከም ናይ ዕብዳን መጥቃዕቲ ወይ ኣሞክፋር ተባሂሉ እዩ ተጸዊዑ እቲ ኣብ 2019 ኣብ ከተማ ፎልክማርሰን ኣብ ግዜ ካርኔቫል ዘጋጠመ ንልዕሊ 100 ሰባት ዘቑሰለ ፍጻመ እውን ንመኪና ከም መሳርሒ ብምጥቃም ዕንወት ምውራድ ከም ዝከኣል ዘርኣየ እዩ ክቡራት ተኸታተልቲ መስትያት ቤትና ክሳብ ሕጂ ዝጸናሐና ትሕዝቶ እዚ ክትከታተልዎ ዝጸናሕኩም ነይሩ ጽባሕ ብኻልእ ኣርእስቲ ክንራኸብ ኢና ድሓን ሕደሩ መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي